ብፍላይ ንሕና ሕጂ ምስቲ ኣብ ሚድያ እታ ዜና ቻናል ሚትል ሄሰን ትበሃል ንዓይና ንከታተላ ዘለና። ንሶም ኣብኦም ዘለዉ ሄሰን እቲ ቦታ ማለት ኣበይ ጳውሎስ ጠፊኡ ዘሎ። ሕጂ ንሶም ብቁልጡፍ እዮም ካብቲ ቦታ ብመገዲ ላይፍ ቲከር ኣብ ሰዓት፣ ኣብ ፍርቂ ሰዓት፣ ኣብ 2 ሰዓት ማለት ቀልጢፎም መልእኽትታት ይሰዱ ኣለዉ፣ ይፍንዉ ኣለዉ። ሕጂ እሱ ኣምፅኤልኩም ኣኪበ ብዝርዝር ኣምፅኤ ኣለኹ። ስለዚ ፅን ኢልኩም ስምዑ። መጀመርታ ዝወፀ ሎማዓንቲ ናይ ሎማዓንቲ ዜና እንታይ እዩ? ሰዓት 6:41 ናይ ንግሆ ዘርጊሖሞ። እቲኣ ሂልፍስ ኦርጋኒዛሲዮን ሄልፕ ዱንያ ትበሃል። እዚ ሕጂ ናይ ሙስሊም ኣሕዋትና እዮም፣ ኣስላም ናቶም ኦርጋኒዜሽን ኣለዎም። እሶም ኦረዲ ኣብቲ ዝሓለፈ ግዜ ሃማን ሓደ ወዲ ኣብ ጀርመን ጠፊኡ ነይሩ፣ ኣርያን ሽሙ። እዚ ቆልዓ ሃማን ኣውቲስቲክ ነይሩ። ሕጂ እዚ ቆልዓ ምስ ጠፍአ ሓጊዞም ነይሮም። ሕጂ ናይ ከምዚ ምድላው ምድላይ ገለ ብዙሕ ኤክስፒሪየንስ ኣለዎም፣ ንፉዓት እዮም። ስፔሻል ሃማን ንብረት ኣለዎም፣ ስፔሻል ኢንስትሩመንት ንርሑቅ ክርኢ ዝኽእል ቨርሚ ቢልድ ካመራ ዝበሃል ኣሎ። ብዙሕ ማለት ዝጠቅም ኢንስትሩመንት ንባዕሎም ኣለዎም። ንፉዓት እዮም። ሓደ ፅቡቅ ኦርጋኒዜሽን እዩ፣ ሄልፕ ዱንያ ዝበሃል። ብጣዕሚ ክንምስግኖም ኣለና። ንባዕሎም ኣብኡ ቮለንቲርሊ መፂኦም ይሕግዙ ኣለዉ። ሕጂ ብሓፈሻ እቲ ፖሊስ ይብል ኣሎ፣ ንዓና ዝኾነ ሓገዝ የድልየና ኣሎ። ዝኾነ ክሕግዝ ዝኽእል ሰብ ብኣካል ኣብቲ ምድላው ኣብ ዝኾነ ማለት ክመፅእ ንደሊ ኢና። ከምኡ ድማ ሓበሬታ ዘለዎ ሰብ ካብ ኩሉ ህዝቢ ሓበሬታ ኢና ንደሊ። ትሪእዎ ኣለኹም ዝተፈላለየ ሰባት መፂኦም ሓበሬታ ይህቡ ኣለዉ። እቲ ቆልዓ ኣብ ቬትስላር ተራእዩ ይበሃል ነይሩ ትማሊ። ከምኡ ድማ ኣብ ኣስላር ትበሃል ቦታ፣ እዘን ሕጂ ጣጣ እየን ዘለዋ። ሓንቲ ሰበይቲ ነቶም ትማል ንሶም ደዊሎምሎም ነይሮም ናብቶም ገዛ፣ ተረዲኻኒ? ገዛ ደዊሎም ናይ ቀትሪ ማለት እዩ፣ ወላ ሓንቲ ነገር ከም ዘይረኸቡ ሓቢሮሞም። ደሓር ተመሊሶም ካልኣይ ግዜ ደዊሎም ግን ከምዚ ኢላ ሓንቲ ሰበይቲ ሓደ በዓል መኪና ኣብ ቬዝላ ኣውሪድዎ ነዚ ቆልዓ ርእየዮ ኣለኹ ምፁ ኢላቶም። ከይዶም ግን ስቲል ኣብ ቬዝላ ናይ እቲኦም ኣኽላባት ማለት እዩ። እቶም ኣኽላባት እንታይ ናቱ ሽታ ረሂቦሞ ዶ ኣብኡ? እወ፣ ኣብ ቬዝላ ከምኡ ኢላ። ኣብ ቬዝላ ኣሎ ኢሎም፣ ኣቦ ከማን ከይዱ ነይሩ ምስኦም። ኣነ ሓደ ብቐረባ ዝፈልጦ ሰብ ኣሎ። እዚ ከምዚ ደኣ ይበሃል ኣሎ ምስ በልኮ፣ ዋ፣ ትማል እኮ ከምዚ ኢሎም ደዊሎም፣ ግን እንታይ እሞኒ፣ ኣብኡ ከይዶም እቲኦም ኣኽላባት እውን ከምዚ ዝበልኩኻ ሽታ ረኺቦም ኣለዉ፣ ተኣሰር ማለት እዩ። ከምዚ ዓይነት ሓበሬታ ዝኾነ ሰብ ገለ ዝረኣየ በቃ ፕሊስ ናብ ፖሊስ ተሃዊኽኩም ሓበሬታ ምዝርጋሕ እዩ። 13,000 ኣንሳይገ ታፍልን ተጠቂሞም ናቱ ስእሊ ይዝርግሕዎ ኣለዉ ኣብ ሙሉእ ጀርመን፣ ኣብ ኣውቶባነን፣ ራስትሆፈ፣ ባንሆፈ፣ ኣብ ፍሉግሄፈን፣ ኣብ ኩሉ ናቱ ስእሊ ይዝርጋሕ ኣሎ ብብዝሒ ኣክቹዋሊ። ስለዚ ኣብ ሙሉእ ጀርመን እቲ ሰብ የንቅሕዎ ኣለዉ፣ ይባራበርዎ ኣለዉ። እቲ ቆልዓ ከመይ ይመስል ኣሎ፣ ኩሉ ሻዕ ኣብ ኩሉ ቦታ በቃ ተዘርጊሑ ይጸንሓካ። ስለዚ እስካብ ሕጂ ሓበሬታ ኣይኣተዎምን ኣሎ ሓድሽ። እተን ቦታ ዝበልኩኹምን፣ ቬትስላር፣ ኣስላር፣ ከምኡ ድማ እታ ቫይልቡርግ ስቲል ኣብኡ ይደልዩ ኣለዉ። ሕጂ ቅድሚ ሰዓት ኣቢሉ፣ ቅድሚ 43 ደቂቕ ጽሒፎም ነይሮም። ሕጂ ኣነ ግን ቁሩብ ግዜ ሓሊፉ ስለ ዘሎ ቅድሚ ሰዓት ይብለኩም ኣለኹ። እቲ ፖሊሳይ ሽፕሬሸር ማለት እቲ ኣፈኔንያ ናይቶም ፖሊስ ተዛሪቡ። እሱ ሽሙ ካርስተን ቬርና፣ እሱ ይብል ኣሎ። እቲ ዕድል ያ ተሓሲብካዮ ብዙሕ ግዜ ሓሊፉ ስለ ዘሎ፣ ነዊሕ ግዜ ይሓልፍ ስለ ዘሎ፣ እቲ ዕድል ናቀነሰ ይኸይድ ዘሎ፣ እቲ ሻንስን ቨያድን ጊሪንጋ። ግን ሃማን ኣሎ ኬስ፣ ብዙሕ ዝተፈላለየ ኬስ፣ ቆልዑ ጠፊኦም ነይሮም። ድሕሪ ብዙሕ መዓልታት ወይ ተመሳሳሊ ከምዚ ሕጂ ናይ ጳውሎስ ድሕሪ ሸውዓተ፣ ድሕሪ ሸሞንተ፣ ድሕሪ ትሽዓተ መዓልቲ ዝተራኸቡ ቆልዑት ኣለዉ። ስለዚ ኣነ ሕጂ ውዱእ መልሲ ክህበ ኣይክእልን እየ። ኣፈኔንያ ናይ ፖሊስ ካርሰን ቬርነር ሎማዓንቲ ኢንተርቪው ገይሩ። ዳሕራይ ኸዓ ቅድሚ 34 ደቂቕ ተዘርጊሑ፣ እቲ ናቶም ምድላው ኣብቲ ከባቢ ቫይልቡርግ ስካብ ዓርቢ ክቕጽል እዩ። ሎማዓንቲ ሶሉስ ኣለና። ሕጂ ስካብ ዓርቢ ግድን ክቅጽል ኢና ማለት ብመንግስቲ መገዲ በቲ ከተማ ማለት ብሓገዝቲ ብምሁራን ከምኡ ዝተምሃሩ ሰብ ሞያ ናይ ከምዚ በቃ ኣይንዛትስክሬፍት እዮም ዝበሃሉ ኣብ ጀርመን። ሚትለረ ጽቫይሽተሊገ ጻል ሕጂ ከምዚ ከባቢ 40፣ 50፣ 60 ይኾኑ ኣብኡ ተሳቲፎም ኣለዉ ሎማዓንቲ። ሕጂ እዚ ብመንግስታዊ መገዲ ስካብ ዓርቢ ግድን ክቕጽልዎ እዮም፣ ኣይቋርጽዎን እዮም። ከምኡ ዓይነት መግለጺ ኣውጺኦም ማለት እዮም ከተማ እቶም መንግስቲ ኣብኡ። ሕጂ ኸዓ ተወሳኺ ኣብቲ ባሕሪ ሓንቲ መርከብ ኣላ፣ ስፔሻል መርከብ ናይቶም ቫሰር ፖሊሳይ፣ ፖሊስ ናይ ማይ ማለት ኣብኡ ዝሕልዉ ኦረዲ ኣብኡ ዝሰርሑ ንሶም ሃማን ኣብቲ ምድላው ተሳቲፎም ኣለዉ። ምስ ሓንቲ ስፔሻል መርከብ ሒዞም እዚ ቅድሚ 34 ደቂቕ ተዘርጊሑ። ሽዑ ኸዓ ቅድሚ 30 ደቂቕ ተወሳኺ እንታይ ይብሉ ኣለዉ? እቲ ሉፍትቫፈ ቡንደስቬር ወተሃደር ናይ ጀርመን ሕጂ እሱ ሃማን ተሳቲፉ ኣሎ ኣብቲ ምድላው። ሉፍትቫፈ ሕጂ እዚ ሃገራዊ ድሕነት፣ እዘን ፕሌን ስፔሻል ጀትስ ናይ ሚሊታሪ እሰን ሃማን ሕጂ ሓንቲ ስፔሻል ጀት ኦይሮ ፋይተር ሪትሰ ሽማ ንዓ ሃማን ሕጂ ክስሕብዋ እዮም። ካብ ሎማዓንቲ ንሳ ሃማን ኣብቲ ከባቢ ብላዕሊ ስፔሻል እያ ናይ ሚሊታሪ ነፋሪት ብላዕሊ ኮይና፣ ጽቡቕ ስእልታት ክትገብር እያ። Hochauflösende Aufnahmen። ሕጂ እዚ ስፔሻል ካመራ ዘለዎ ነፋሪት እየን። ሓንቲ ስፔሻል ሕጂ ሎማዓንቲ ክስሕብዋ እዮም። ኦይሮ ፋይተር ሪሰ ሽማ። ብኣ ገይሮም ብዙሕ ነቲ ከባቢ ክስእልዎ እዮም። ምናልባት ሽዑ ኣብቲ ስእሊ ሕጂ ብሰፊሕ ዓቢ ስእሊ እዮም ዝገብሩ። ናይ ሓደ ዓቢ ከምዚ መሬት፣ ኣብኡ ሕጂ ብድሕሪኡ ኣናላይዝ ይገብሮ ነቲ ስእሊ። እቲ ቆልዓ ኣብ ገለ ሽዑ ተሸኪዑ ወይ ኣብ ገለ ተሓቢኡ ክጸንሕ ይኽእል እዩ። ስለዚ ብጣዕሚ እቲ ናቶም ጻዕሪ እናለዓለ እዩ ዝኸይድ ዘሎ። ሕጂ ፖሊስ ወላ ሓንቲ ገብሩ የለውን፣ እቲ መንግስቲ ዝሒሉ ገለ ከምኡ ዝብል ሰብ ኣብ ጌጋ ርድኢት እዩ ዘሎ። መሊሾም ሞር ኢንቨስት እዮም ገብሩ ዘለዉ። ስለምንታይ ስቲል ዕድል ከም ዘሎ እዮም ዝሓስቡ። ከምቲ ዝበልኩኹም ሃማን ሓበሬታ ስለ ዝኣተዎም ኣብ ኣስላር ተራእዩ፣ እታ ቤተሰብ ትማሊ ምሳና ትዛረብ ዝነበረት ኣብ ቬትስላር ተራእዩ ትብል ነይራ። እዚ ትማሊ ቅድሚ ትማሊ ይኸውን ዘሎ። ስለዚ ተስፋ ኣሎ። እቲኦም ኣኽላባት ሃማን ኣብቲ ከባቢ ናቱ ሽታ ርሂቦሞ እዮም ኮ። እቲ ናቱ ሽታ ኣብቲ ከባቢ ስለ ዝተራኸበ ዓቢ ተስፋ ስለ ዘሎ፣ ብዙሕ ይጽዕሩ ኣለዉ። ሕጂ እስካብ ዓርቢ ክቕጽል እዩ ኣብቲ ከባቢ እቲ ምድላው። ኣብ ሙሉእ ጀርመን ኸዓ ኣብተን ኣንሳይገታፍን፣ ዲጂታል ኣንሳይገታፍን ናቱ ስእሊ ቀጻሊ ይዝርጋሕ ኣሎ። ናብ ካልእ ዓዲ ተኸይዱ ማለት ወይ ሰብ ሒዞሞ ናብ ካልእ ቦታ ተኸይዶም፣ ከምኡ ኢሉ እቲ ሰብ ክነቅሕ፣ እቲ ሰብ ክፈልጥ፣ ብሙሉእ መንግስቲ ጀርመን ማለት ይጸዓር ኣሎ። ስለዚ ኣሕዋት እትዮም ኣብቲ ከባቢ ዘለኹም ቬትስላር ዝተፈላለየ ሰባት ንዓይ ኮመንት ጽሑፉለይ ኣለኹም፣ ንኸይድ ኣለና፣ ንሕግዝ ኣለና፣ ኣብኡ ኣለና፣ ማለት፣ ነቶም ካልኦት ሓበሻ ክነግሮም ኢና። ብዙሓት ሓበሻ እዮም ኣብኡ ዝነብሩ። ስለዚ ኣብኡ ምናልባሽ ተጠርኒፍኩም፣ ጻውዒት ጌርኩም፣ ተተሳቲፍኩም፣ ንሎማዓንቲ ንጽባሕ ኣብ ቬትስላር፣ ኣብ ኣስላር ጽቡቕ መነበረ፣ እቲ ከባቢ ኣብኡ እቲ ናቱ ሽታ ዘሎ ይበሃል ዘሎ። ከምኡ ድማ በቃ እቲ ፖሊስ፣ እቲ ኩሉ መንግስታዊ ኣካላት፣ ብዓቢ እዮም ዝሰርሑ ዘለዉ፣ ኣብኡ ተሳቲፎም ኣለዉ። ነቲ ነገር ስቲል ጊቭ ኣፕ ኣይገበሩን፣ ኣውፍጌበን ኣይገበሩን ብጀርመን ማለት። Immer noch viel investieren ይገብሩ ኣለዉ፣ ብዙሓት ይሳተፉ ኣለዉ። ዝተፈላለየ ናይ ሚሊታሪ ሃማን ነፋሪት ሕጂ ክሰሓባየን፣ ኣብ መርከብ ናይ ፖሊስ፣ ናይ ማይ ፖሊስ ሃማን ክሰርሓየን። ስለዚ ተስፋ ኣሎ ክቡራት ኣሕዋት፣ እስካብ ንሕና ሕማቕ ዘይሰማዕና ኩላትና በቃ ኣብኡ ከመይ ጌርና ክንሕግዝ ክንሓስብ ኣለና። ኣብዚ ሚድያ I know ብዙሕ ሰብ ዝተፈላለየ ኣርእስታት እዩ ዘምጽእ፣ ግን ኣብዚ እዋን ምናልባሽ ብዛዕባ እዚ ቆልዓ ተተዛሪብና፣ ብዛዕባ እዚ ወድና፣ ብዛዕባ እዚ ኩሉ ማለት እዚ ጉዳይ ሓድሽ እንታይ ኣሎ፣ ንስኹም ሃማን ተሰሚዕኩም ተዘርጊሕኩሞ ምሓሸ። እቲ ካልእ ንስኹም ትዛረበሉ ዘለኹም ወይ ንሕና ንዛረበሉ ዘለና ጽባሕ ክንዛረበሉ ክእልና ወይ ብድሕሪ ጽባሕ ወይ መዘሎ ሰሙን። እዚ ቆልዓ ግን ሕጂ ኣብዚ እዋን ጠፊኡ ስለ ዘሎ ምናልባሽ እታ ዝዓበየት ኣርእስቲ እሳ ክትኸውን ኣለዋ። ስለዚ እቶም ካልኦት ሚድያ ዘለኩም ሃማን እሱ እየ ዝላበወኩም ኣብዚ ነገራት ቁሩብ ክትሳተፉ። እቶም ምናልባሽ ኣብኡ ዘለዉ ሰባት ሃማን ከምዚ ንሕና ንገብሮ ዘለና ኢንተርቪው ግበርዎም። ኣብኡ ከይዶም ዝደልዩ ዘለዉ ኤርትራውያን ኣሕዋትና ረኸብዎም፣ ምስኦም ላይቭ ስትሪም ግበሩ፣ ብካሜራ ምስኦም ኮንታክት ግበሩ። እንታይ ንዓና ክነግሩና እሶም ሃማን ከምዚ እናበልና እቲ ሓበሬታ እቲ ሓደ ነቲ ሓደ ክህቦም ምእንቲ ሽዑ ሓገዝ ተድልይዎም ሃ ንሕና ጎስጋስ ክንገብር መንእሰያት ናብኡ ክንሰዶም በዚ ሚድያ ጌርና ንሕና ኸዓ ሰፊሕ ጎስጋስ ጌርና ኩሉ መንእሰይ በቃ ተሳተፍ፣ ኣብኡ ከይድካ ሓግዝ፣ ገለ ኣበርክት ኢልና ንሕና ኣብዚ ሚድያ ንጉስጉስ። ተረዲእኩም? እቲ ሚድያ እኮ ንጽቡቕ ሃማን ክትጥቀሞ ክእል ኣለካ። ሕጂ እዚ ፖለቲካዊ ኣፈላላይ ወይ እዚ ዓሌታውነት፣ ጸቢብነት ብዙሕ ዘሎ ኣብቲ ሕብረተሰብና ናብ ድሕሪት ደፊእና ኣብዚ ተሰሪሕና ምሓሸ ምበልኩ ኣነ። ስለምንታይ ተስፋ ኣሎ። እቶም መንግስቲ እኮ ስኢሎም ካብ ቡንደስቬር ሓንቲ ዓባይ ነፋሪት ስኢሎም የምጽዋን እዮም። እቲ ቆልዓ ኦሮማይ ጠፊኡ ገለ ተኢሎም፣ እቲ መንግስቲ ማለት ከምኡ ዓይነት ስነ ሓሳብ ምሃለዎም፣ ንምንታይ ዓባይ ነፋሪት ከምፁ ካብቲ ቡንደስቬር? ወይ ስለምንታይ መርከብ ዓባይ ክትሰርሓሎም ንዖም? እዚ እኮ ገንዘብ ብዙሕ ዝኽፈለሉ ነገር እዩ። ቀሊል ነገር ኣይኮነን። ሕጂ ተስፋ ስለ ዘሎ፣ ሓበሬታታት ኣቱ ስለ ዘሎ ተራእዩ ይበሃል ኣሎ። ስለዚ ኩሉ ኤርትራዊ በቃ ኣብዚ ነገር ክንቅጽል ኦረዲ ብዙሓት ክምስግነኩም ኣለኒ። ጽቡቅ ትሰርሑ ኣለኹም፣ ጽቡቅ ንኸይድ ኣለና። ኣይ ሆፕ ኸዓ ጽቡቅ ዜና ክንሰምዕ። ነቶም ስድራ ኸዓ በቃ ኣምላኽ ይሓግዘኩም፣ ወድኹም ውላድኩም ብሰላም ክመጻኩም ተስፋ ንገብር። ኣጆና በቃ እዚ ቆልዓ ኸዓ ኣምላኽ ይሓግዘካ። ጳውሎስ ወደይ ኣምላኽ ሓይሊ ይሃብካ። ንፉዕ ኢኻ ናይ ብሓቂ እስካብ ሕጂ ሃማን ዝኸድካዮ መገዲ ንፉዕ ጅግና። ሕጂ ግን ናብ ስድራ ቤትካ በቃ ተመለስ። ቴንክ ዩ ዞም ኣሕዋተይ። ኣብ ዩቲዩብ ፎሎ ግበሩና፣ ኣብኡ ክንዝርግሖ ኢና ደጊምና ምስቲ ዜናታት ማለት ወሲኽና። ሰሰናዩ ሰላም መዓልቲ። ሓድሽ ነገር ኣሎ ተኾይኑ ከዓ ክንመጽእ ኢና ደጊምና። ቻው።